ሰላም ሰላም ዝኸበርኩም ተኸታተልቲ ናይዚ ቻነል ኣብቲ ዘለኹሞ ሰላምን ጥዕና እናተመነኹ እዚ ንቕሓት ሚድያ እዩ። ኣብዚ እዋን እዚ ኣቓልቦ ማሕበረሰብ ዓለም ስሒቡ ዘሎ ህሉ ኩነታት ኣየር ዓለምና ኮይኑ ኣብ ዝተፈላለየ ክፍልታት ዓለምና ብፍላይ ድማ ኣብ ሃገር ኣውሮጳ ዝርአ ዘሎ ልዑል ዋዒ ኣየር ዘስዓቦ ባርዕ ጫካታትን ምፍንቓልን ሞት ደቂ ሰባትን ኣስዒቡ ከም ዘሎ ኣብ ማዕከና ዜና ዓለም ወትሩ ንሰምዖ ዘለና እዩ። እምበኣር ኣብዚ ናይ ሎም መዓልቲ መደብና እንታይ እዩ ተጠንቂልና ንህሉ ኩነታት ኣየር ዓለምና ክንርኢ ክንፍትን ኢና ምሳይ ጽንሑ ኣይትርሓቑ። ኩነታት ኣየር ዓለምና ካብ ዝኸፍአ ናብ ዝገደደ ይኸይድ ከም ዘሎ ክኢላታት ናይቲ ዓውዲ ብተደጋጋሚ ክሕብሩ እኳ ተጸንሑ እንተኾነ ግን ካብ ማሕበረሰብ ዓለም ጸማም እዝኒ ብምርካቦም እንሆ ኩነታት ኣየር ዓለምና ቀይሕ መስመር ኣብ ምርጋጽ በጺሑ ይርከብ። እምበኣር ብሰንኪ ዋዒ ኣየር ዓለምና እቲ ዝወረደ ዕንወት ክርአ ከሎ ኣብዚ ዘለናዮ ዓመተ 2025 ጥራይ ኣብ ካናዳ ልዕሊ 7 ሚልዮን ሄክታር መሬት ብሓዊ ክቃጸል ከሎ ብዓሰርተታት ኣሽሓት ህዝቢ ካብ መንበሪኦም ተመዛቢሎም እዮም። ከምኡውን ኣብ ሕቡራት መንግስታት ኣሜሪካ ኣብ ግዝኣት ካሊፎርኒያ ዘጋጠመ ባርዕ ጫካ ልዕሊ 150,000 ህዝቢ ካብ መንበሪኡ ክፈናቐል ከሎ ናይ 28 ዜጋታት ሞት ድማ ኣጋጢሙ። እቲ ዘጋጠመ ባርዕ ልዕሊ 250 ቢልዮን ዶላር ክሳራ ከውርድ ከሎ ኣብ ታሪኽ ኣሜሪካ እቲ ዝለዓለ ክሳራ ዘውረደ ባርዕ ኮይኑ ድማ ክምዝገብ ክኢሉ እዩ። ብተመሳሳሊ ብሰንኪ ልዑል ኩነታት ኣየር ዓለምና ኣብ ሃገር ኣውሮጳ ኣብ ሃገራት ስፔን፣ ፖርቹጋል፣ ጣልያን፣ ፈረንሳ ከምኡውን ግሪክ ካብ ቁፅፅር ወፃኢ ዝኾነ ባርዕ ጫካታት ከጋጥም ከሎ ብዙሓት ዜጋታት ካብ መንበሪኦም ክፈናቐሉን ናይ ሕርሻ ቦታታትን ዓድታትን ክቃጸሉ ክኢሎም እዮም። እምበኣር ብሰንኪ ዝልዑል ዋዒ ኣየር ኣብ ልዕሊ ዜጋታት ናይ ሞት ሓደጋ ከስዕብ ከሎ ሓደ ኣብ ለንደን ዝመደበሩ ትካል ብዝገበሮ መጽናዕቲ ኣብዚ ዘለናይ ዓመተ 2025 ካብ ወርሒ ሰነ 23 ክሳብ ሓምለ 2 ጥራይ ኣብዘን 10 መዓልታት 1500 ዜጋታት ብቐጥታ ምስ ኩነታት ኣየር ዝተተሓሓዘ ህይወቶም ከም ዝሰኣኑ እቲ መጽናዕቲ ይሕብር። እዚ ኣብ 12 ከተማታት ኣውሮጳ ዝተገብረ መጽናዕቲ ኣብ ከተማ ሚላን 317 ዜጋታት፣ ኣብ ከተማ ባርሴሎና 286 ዜጋታት፣ ኣብ ከተማ ፓሪስ 235 ዜጋታት፣ ኣብ ከተማ ለንደን 171 ዜጋታት ከምኡ ድማ ኣብ ከተማ ማድሪድ 108 ዜጋታት ብሰንኪ ውዑይ ኩነታት ኣየር ህይወቶም ክስእኑ ከለዉ እቶም ግዳያት መብዛሕትኦም ልዕሊ ዕድመ ምዃኖምን ኣብዘን ሃገራት ብፍላይ ድማ ኣብ ምዕራብ ኣውሮጳ ከም ስፔን፣ ፖርቹጋል ዝተረኣየ መጠን ዋዒ ኣየር ልዕሊ 40 ዲግሪ ሴንቲግሬድ ክበጽሕ ከም ዝኸኣለ እቲ መጽናዕቲ ወሲኹ ይሕብር። ብመሰረት ውድብ ሕቡራት ሃገራት ክፍሊ ሜትሮሎጂ ኣብዘን ዝሓለፋ 150 ዓመታት ካብ ዝተረኣየ ዋዒ ዓለምና ዓመተ 2024 ዝለዓለ ዋዒ ዝተረኣየላ ኮይና ክትምዝገብ ከላ ዋዒ ኣየር ዓለምና ድማ ብ1.5 ዲግሪ ሴንቲግሬድ ከም ዝወሰኸ እቲ ትካል ወሲኹ ይሕብር። ናይ ዝኽሉ ጠንቂ ዕደናታት ጋዝ፣ ዘይቲ፣ ከሰል ኮይኖም ብፍላይ ድማ ማዕድናዊ ከሰል ኣብ ምምንጫው ሓይሊ ኤሌክትሪክ ዓብዪ ግደ ዘለዎ ውሕስን ኣተኣማማንን እኳ እንተኾነ ግን ከዓ ካብኡ ዝወፅእ ካርቦን ዳይኦክሳይድ ቀንዲ ጠንቂ ዋዒ ዓለምና ይኸውን ከም ዘሎ ክኢላታት ክገልጹ ከለዉ ከም ዝፍለጥ ኣብ መሬት ዝጸንሐ ውዑይ ኣየር ናብ ስፔስ ክኸይድ ከሎ እቲ ካብ ጋዝ፣ ዘይቲ፣ ከሰል ዝወፅእ ካርቦን ዳይኦክሳይድ ከም ኮበርታ ኮይኑ ከይወፅእ ይኽልክሎ። ስለዚ ድማ እቲ ካብ መሬት ዝተበገሰ ውዑይ ኣየር ኣብ ክንዲ ናብ ስፔስ ገጹ ዝኸይድ ናብ መሬት ክምለስ ይግደድ። በዚ ድማ ዓለምና ናብ ዋዒ ትቃላዕ። እምበኣር ዓለምና ናብዚ ሓደገኛ ዝኾነ ዋዒ ክትቃላዕ ኣብ ቅድሚት ኮይነን ኣለታዊ ተራ ዝፃወታ ዘለዋ ሃገራት ምስ ንርኢ ቻይና ቀዳማይ ቦታ ክትሕዝ ከላ ጸብጻባት ከም ዝሕብርዎ ኣብ 2023 ቻይና ካብ ከሰል ጥራይ ልዕሊ 8 ቢልዮን ቶን ካርቦን ዳይኦክሳይድ ናብ ኣየር ከተውፅእ ከላ ብድሕሪኣ ተሰሪዓ ትርከብ ሃገር ኣሜሪካ ብወገና ልዕሊ 2 ቢልዮን ቶን ካርቦን ዳይኦክሳይድ ናብ ኣየር ሰዲዳ እያ። ኣብ 2024 ድማ ብሓፈሻ ካብ ዕደና ጋዝ፣ ዘይቲ፣ ከሰል ልዕሊ 37 ቢልዮን ቶንስ ካርቦን ዳይኦክሳይድ ናብ ኣየር ክወፅእ ከሎ ካብዚ ዝተጠቕሰ ሚእታዊት ብብዝሒ ካርቦን ዳይኦክሳይድ ኣብ ምውፃእ ብቐዳምነት ዝስርዓ ሃገራት ቻይና፣ ኣሜሪካ ከምኡውን ህንዲ ክኾና ከለዋ እዘን ሃገራት እዚአን ንመመንጨዊ ሓይሊ ኤሌክትሪክ ብብዝሒ ከሰል ወይ ሕመት ዝጥቀማ ሃገራት ምዃነን ይፍለጣ። ቻይና ዓመት መፀ ሓንቲ ካብተን ካርቦን ዳይኦክሳይድ ኣብ ምውፃእ ኣብ ቅድሚት ዝስርዓ ሃገራት ክትኸውን ከላ ኣብታ ሃገር ልዕሊ 100 ዝኾና ብከሰል ዝጥቀማ መመንጨዊ ሓይሊ ኤሌክትሪክ ክህልዋ ከሎ ቻይና 53 ሚእታዊት ምንጪ ሓይሊ ኤሌክትሪካ ካብ ከሰል ከም ትጥቀም ጽሑፋት ይሕብሩ።
ቻይና ኣባል ፓሪስ ክላይመት ኣግሪመንት ኮይና ነቲ ምስ ብከለ ኣየር ዝተተሓሓዘ ስማ ንምክሕሓስ ጽሩይ ኣየር ንምፍጣር ተረኣ ንምዕዛዝ ኣብ ዘንቀረባ ዓመታት ጥራይ ገዚፍ ባጀት ሰሊዓ ንምንጪ ኤሌክትሪክ ዝኾና ፀሓያዊ ፀዓት ሶላር ሲስተም ንፋሳዊ ፀዓት ዊንድ ተርባይን ክትጥቀም ዓብዪ ወፍሪ ኣብ ምግባር ትርከብ። ከምኡውን ኢትዮጵያን ኬንያን ዝርከበአን 20 ሃገራት ዝኾና ፀሓያዊ ፀዓት ክጥቀማ ኣብ ምትሕግጋዝ ትርከብ። ብኣንጻሩ ንዓለምና በካሊ ዝኾነ ካርቦን ዳይኦክሳይድ ኣብ ምውፃእ ብኻልኣይ ደረጃ ትስራዕ ኣሜሪካ ኣብ ግዜ ፕሬዚደንት ጆ ባይደን ሃገሩ ንመመንጨዊ ሓይሊ ኤሌክትሪክ ዝኸውን ሪኖዋብል ኢነርጂ ማለት ፀሓያውን ንፋሳውን ፀዓት ክትጥቀም ብምትብባዕ ገዚፍ ባጀት ሰሊዑ ተንቀሳቒሱ እዩ። ከምኡውን ንሓድሽ ዕደና ከሰል ዝወሃብ መሬት ብምኽልካል ኣሜሪካ ካብ 2041 ዓ.ም ንድሓር ካብ በካሊ ኣየር ከሰል ነፃ ክትኸውን እውን ፕሮግራም ገይሩ እዩ። እንተኾነ ንዕኡ ተኪኡ ዝመፀ ፕሬዚደንት ዶናልድ ትራምፕ ኣብ ቀዳማይ ወርሑ ናይ ዘበነ ስልጣኑ ንኣሜሪካ ካብ ውዕል ፓሪስ ከውፅኣ ከሎ ነቲ ብጆ ባይደን ኣብ ልዕሊ ዕደና ከሰል ተገይሩ ዝነበረ ክልከላ ብምስራዝ ሃገሩ ንመመንጨዊ ኤሌክትሪክ ዝኾና ማዕድናት ከሰል ክትጥቀምን ኣብ ኣላስካ ዝርከብ ዕደና ጋዝ እቶቱ ክዕብን ቀጠልያ መብራህቲ ይወሊዑሎም። ከምኡውን ብጆ ባይደን ዝተወጠነ ንጹሩይ ኣየር ኣብ ምፍጣር ዝሕግዝ ገዚፍ ባጀት $22 ቢልዮን ፋይናንሳዊ ሓገዝ ደው ከብሎ ከሎ ከምኡውን ሃገሩ ንውዕል ፓሪስ ትስልዖ ዝነበረት $3 ቢልዮን ከቋርጾ ከሎ እዚ ድማ ንውዕል ፓሪስ ኣብቲ ዝሓሰብዎ ከይበጽሑ ዕንቅፋት ከም ዝኾኖም እዩ ዝግለጽ። እምበኣር ዶናልድ ትራምፕ ሃገሩ ካብ ውዕል ፓሪስ ክትወፅእ ብምግባሩ ካብ ተጣበቕቲ ኩነታት ኣየር ዓለምና ኮታ ካብ ማሕበረሰብ ዓለም ተሪር ነቐፌታ እኳ ተወረዶ ንሱ ግን ነዚ ጸማም እዝኒ ብምሃብ ኣሜሪካ ዕደና ጋዝን ከሰልን ክትጥቀም እዩ ኣተባቢዑ። እምበኣር እቲ ንኽሊማ ዓለምና ዝጣበቕ ማሕበር ፓሪስ ክላይመት ኣግሪመንት ኣብ 2015 ዝተመስረተ 200 ዝኾነ ሃገራት ኣባላት ዝሓቆፈ ማሕበር ኮይኑ ነቲ ብልዑል ናህሪ እናወሰኸ ዝኸይድ ዘሎ ዋዒ ኣየር ዓለምና ብ1.5 ዲግሪ ሴንቲግሬድ ሙጉዳል ዝብል ጭርሖ ሒዙ እኳ ተበገሰ ከምቲ ዝድለ ውፅኢት ግን ክርከቦ ኣይተኻእለን። እምበኣር ኣባላት እዚ ማሕበር ነዚ ካብ ግዜ ናብ ግዜ እናበኣሰ ዝመፅእ ዘሎ ዋዒ ዓለምና መፍትሒኡ ንምንዳይ ክዛተዩ ኣብ ዝመፅእ ዘሎ ወርሒ ሕዳር 2025 ናብ ብራዚል ክእከቡ ኮይኖም ኣብታ ኣኼባ 200 ዝኾኑ መራሕቲ ሃገራትን ብርክት ዝበሉ ተጣበቕቲ ክሊማ ዓለምናን ሳይንቲስትን ክሳተፉ ትፅቢት ተገይሩሎም ኣሎ። እንተኾነ ግን ኣብቲ ዘተ እታ ዓመታዊ ብቢልዮናት ቶናት ካርቦን ዳይኦክሳይድ ናብ ኣየር ተውፅእ ሃገር ኣሜሪካ ኣብቲ ዘተ ከምዘይትርከብ ብኣግኡ ተገሚቱሎ። እምበኣር እዚ ንመራሕቲ ዓለም ዝፅበዮም ዘሎ ወሳኒ ኣኼባ ወሳኒ ዝኾነ ስጉምቲ እንተዘይወሲዶም ኩነታት ዋዒ ዓለምና ካብ ዝኸፍአ ናብ ዝገደደ ክኸይድ ምዃኑ ክኢላታት ናይቲ ዓውዲ የተሓሳስቡ።